ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ ቀዳም 7 ለካቲት ሰዓት 9 ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ማክዳ ሓጎሴ። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስተ ዜና ፍልም። ጽምብል መበል 36 ዝኽሪ ስርሒት ፈንቅል ካብ 13 ክሳብ 15 ለካቲት ክካየድ እዩ። ኣህጉራዊ መዓልቲ ኣይፋል ንክሽቦ ብደረጃ ሃገር ኣብ ንኡስ ዞባ ጎኘ ተዘኪራ። ትሕዝቶ ሃገራዊ ባንክ ደም ንምስሳን ኣብ ዞባ ማእከል ዝርከባ ትካላት ዝምስገን ኣበርክቶ ይገብራ ኣለዋ። መንግስቲ ኣሜሪካ ቻይና ኣብ 2020 ምስጢራዊ ኒክለሳዊ ፈተነ ከም ዘካየደት ብወግዒ ከሲሱ። ፕረዚደንት ትራምፕ ኣብ ልዕሊ ህንዲ ወሲንዎ ዝጸንሐ ተወሳኺ ቀረጽ ንምእላይ ናይ ፈጻሚ ኣካል ትእዛዝ ከቲሙ። ደቡብ ኣፍሪቃን ቻይናን ቁጠባዊ ዝምድነአን ንምድንፋዕ ሓድሽ ንግዳዊ ስምምዕ ተፈራሪመን። ዝርዝር ዜና። ኣብ 1990 ካብ 8 ክሳብ 10 ለካቲት ንዝተኻየደን ምሕራር ከተማ ባጽዕ ዘበሰረን ታሪኻዊ ስርሒት ፈንቅል ጽምብል መበል 36 ዓመቱ ካብ 13 ክሳብ 15 ለካቲት ክካየድ እዩ። ወኪል ኤሪና ደምሳስ ጸጋይ ንዘዳለዎ ዜናዊ ጸብጻብ እልልታ ሃብተማርያም ከተቕርቦ እያ። ወግዓዊ ጽምብል መበል 36 ዝኽሪ ስርሒት ፈንቅል፣ ቅያ ፈንቅል ንወለዶታት ብዝብል ቴማ ካብ 13 ክሳብ 15 ለካቲት ክካየድ እዩ። ኣደ ወንበር ኣወሃሃዲ ሽማግለ በዓላት ዞባ ሰሜናዊ ቀይሕ ባሕሪ ወይዘሮ ዘይነብ ዑመር ንኤሪና ኣብ ዝሃበቶ ሓበሬታ፣ መበል 36 ዝኽሪ ስርሒት ፈንቅል ንምጽምባል እኹል ምድላዋት ከም እተገብረ፣ ገለ መደባት ድማ ድሮ ከም እተጀመረ ገሊጻ። ብመሰረት ሓበሬታኣ፣ ከም ኣካል መደባት ጽምብል ምስ ሃማመተአ ብምውህሃድ ዝተወደበ ቅነ መንእሰያት ዞባ ሰሜናዊ ቀይሕ ባሕሪ ካብ 28 ክሳብ 31 ጥሪ፣ ከምኡ እውን ህዝቢ፣ ሰራዊትን ሰራሕተኛታትን መንግስቲ ዝተሳተፍዎ ንጥፈታት ጽሬት ከተማ ብ31 ጥሪ ክሰላሰል ከሎ፣ ብዞባን ሃገራዊ ፌደሬሽንን ዝተወደበ ውድድራት ኩዕሶ እግርን ብሽክለታን ድማ ይካየድ ኣሎ። ካብ ዕለት 13 ክሳብ ዕለት 15 እቲ ወግዓዊ ጽምብል ዝጅምርሉ ግዜ እዩ። ከም መደብ ግን ኣቀዲምና ጀማሚርና ኣለና። ውሽጢ ዞባና ብዕለት 28 ወርዓ ክሳብ ዕለት 31 ካብ ምሉእ ዞባ፣ ካብ ትሽዓተ ንኡሳን ዞባታት ክሳብ ኣስታት 450 ዝኾኑ መንእሰያት፣ ቅነ መንእሰያት ዞባ ቀንዩ ነይሩ። ካልእ ለንዘመን መደባትና ኣብ ስፖርቲ ብዞባ ደረጃ ይኹን ብሃገራዊ ፌደሬሽናት መደባት ተሰሪዑ ይካየድ ኣሎ። ቅድድም ብሽክሌታ ኣብ መንጎ ዞባታት ዝካየድ መደብ እዩ። መንጎ ሓሙሽተ ዞባታት ዘሎ መደብ እዩ። ብሃገራዊ ፌደሬሽን ኣትሌቲክስ ኤርትራ ዓመታዊ ኣብ ዝውደብ ውድድር ፍርቂ ማራቶን ምብራቕ ኣፍሪቃ፣ ሎሚ ዓመት ኣትሌታት ሓሙሽተ ሃገራት ማለት ኤርትራ፣ ደቡብ ሱዳን፣ ኡጋንዳ፣ ታንዛንያን ኬንያን ክሳተፉ ምዃኖም ዝሓበረት ወይዘሮ ዘይነብ፣ ኣብ መንጎ ሽዱሽተ ዞባታት ዝካየድ ግጥማት ኩዕሶ እግሪ ገማግም ባሕሪ፣ ውድድራት ምሕንባስን ምቕዛፍ ጀላቡን፣ ስእላውን ንዋታውን ምርኢት፣ ሰሚናራት፣ ሽልማት ፈንቅል፣ መደባት ቆልዑን ምስትምቓር ጸጋታት ባሕርን ኣካል ናይቲ መደባት ምዃኑ ኣገንዚባ። ፍርቂ ማራቶን፣ እዚ እውን ሓደ ካብቲ ኣካል ናይቲ መደብ ናይ ዓመታዊ ዝካየድ ለንዘመን ኣብ መንጎ ሓሙሽተ ሃገራት ክካየድ እዩ። ዕለት 13 ኣላ እዛ መደብ እዚኣ። ካብ ኤርትራ፣ ኬንያ፣ ኡጋንዳ፣ ታንዛንያ፣ ደቡብ ሱዳን፣ ሓሙሽተ ሃገራት ክካየድ እዩ። ማስ ስፖርት ከኣ ብዞባ ተወዲቡ ምድላዋት ይግበረሉ ኣሎ። ናይ ምሕንባስ መደባት እውን ሓደ ኣካል ናይቲ መደብ፣ ናይ ምቕዛፍ ጀላቡ እውን እዚ ኣብ ስፖርቲ ተታሒዙ ዘሎ መደባት እዩ። ካልእ መደብ ኤግዚቢሽን ኣሎ። ኣብ ውሽጢ ባጽዕ ዘለዋ ትካላት መንግስትን ሓይልታት ምክልኻል ዓመታዊ ንገብሮ። እዚ እውን ግቡእ ምድላዋቱ ተጻፊፉ ድሮ ኣብ ምጅማር ገጽና ኢና ዘለና። ምስትምቓር ጸጋታት ባሕሪ፣ እዚ እውን ሓደ ከም ኣካል መደብና ኮይኑ ድሮ ጀሚሩ እዩ ዘሎ። እዚ መደብ እውን ካብ ውሽጢ ባጽዕ ናብ ደሴታት ናይ ምጉዓዝ ብርትዓዊ ዋጋ እዚ እውን ሓደ ኣካል ናይቲ መደብ ኮይኑ ድሮ ተጀሚሩ ይስርሓሉ ዘሎ እዩ። ሽልማት ፈንቅል እውን ብተመሳሳሊ ሓደ ካብቲ መደብ ቅድሚ 3 ዓመት ዝጀመርናያ ክሳብ ሕጂ ጽቡቕ ትኸይድ ዘላ መደብ እያ። ኣብ መንእሰያትና ሓፈሻዊ ፍልጠትን ዛንታታት፣ ሓጺር ዛንታ፣ ግጥምታት፣ ምስኡ ተመሳሳሊ ላዛ ቆልዑ መንዘከረ። ብዘይካዚ ስነ ጥበባዊ መሰናድኦታት፣ ባህላዊ ምርኢት ጎደናታት ባዛር፣ ከምኡ ዳሳትን ካልእን መደባት ከም ዘሎ ኣብሪሃ። ኣብ ደቂ ኣንስትዮ ጥዕናዊ፣ ኣካላውን ስነ ኣእምራውን ሳዕቤናት ዘለዎ ድሑር ልምድታት ንምውጋድ ብውህደት ክስራሕ ኣብ ንኡስ ዞባ ጎኛ ኣብ ዝተኻየደ ዝኽሪ ኣህጉራዊ መዓልቲ ኣይፋል ንክሽቦ ጻውዒት ቀሪቡ። ንጸብጻብ ወኪል ኤሪና ኢብራሂም ዓሊ፣ ኣብርሃም ዓንደማርያም ከቕርቦ እዩ። 6 ለካቲት ኣህጉራዊ መዓልቲ ኣይፋል ንክሽቦ ጓል ኣንስተይቲ፣ ክሽቦ ደቂ ኣንስትዮ ኣብ 2030 ክውገድ ዘላቒ ተወፋይነትን ወፍርን የድሊ ብዝብል ቴማ ብደረጃ ሃገር ኣብ ንኡስ ዞባ ጎኘ ተዘኪራ። ኣብ ምምሕዳር ዞባ ጋሽ ባርካ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ ኣብ ዝሃቦ መግለጺ፣ ንቕሓት ሕብረተሰብ ኣብ ሳዕቤናት ጎዳእቲ ልምድታት ብሓፈሻ፣ መርዓ ትሕቲ ዕድመን ክሽቦ ደቂ ኣንስትዮን ድማ ብፍላይ ክብ ብምባል፣ ጥዕናውን ማሕበረ ቁጠባውን ሳዕቤናቱ ንምግታእ ኣብ ዝካየድ ጻዕሪ ንቑሕ ተሳትፎ ሕብረተሰብን መሻርኽቲ ኣካላትን ኣገዳሲ ከም ዝኾነ ኣተሓሳሲቡ። ኣብ ሚኒስትሪ ዕዮን ማሕበራዊ ድሕነትን ዳይሬክተር ጨንፈር ድሕነት ቆልዑን ስድራ ቤትን ኣቶ ተስፉ ሰሎሞን ብወገኑ፣ ናይ ሎሚ ዓመት ቴማ ነቲ ክሳብ 2030 ክሽቦ ጓል ኣንስተይቲ ደው ንምባል ብደረጃ ዓለም ተኣሚሙ ስርሓሉ ዘሎ ሸቶ ዘንጸባርቕ ምዃኑ ብምግላጽ፣ ነዚ ንምርግጋጽ ነፍሲ ወከፍ ዜጋ ግድኡ ክገብር ከም ዝግባእ ገሊጹ። ኣዋጅ ቁጽሪ 158/2007 ምርኩስ ብምግባር፣ ክሽቦ ጓል ኣንስተይትን ካልኦት ጎዳእቲ ልምድታትን ንምውጋድ ክስራሕ ምጽንሑ፣ ድሮ እውን ብደረጃ ሃገር 17 ንኡስ ዞባታት ነጻ ካብ ክሽቦ ደቂ ኣንስትዮ ከም ዝኣወጃ ዝጠቐሰ ኣቶ ተስፉ፣ ተመዝጊቡ ንዘሎ ዓወት ብምዕቃብ ንዝበለጸ ውጽኢት ብውህደት ክስራሕ ኣዘኻኺሩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ ድማ፣ ኣብቲ ዞባ ክልተ ንኡስ ዞባታት ጥራይ ነጻ ካብ ክሽቦ ከም ዝኣወጃ፣ እዚ ድማ ገና ሓያል ስራሕ ከም ዘድሊ ዝእምት ምዃኑ ብምሕባር፣ ኣመሓደርቲ ከባቢ፣ ሃገራውያን ማሕበራት፣ መራሕቲ ሃይማኖትን ኮሚተ ምውጋድ ክሽቦን ብንቕሓት ክነጥፉ ኣተሓሳሲቡ። ተሳተፍቲ ኣብ መወዳእታ ሳዕቤናት ክሽቦ ጓል ኣንስተይቲ ብምግንዛብ ንምውጋዱን ደግሲ ንምክልኻልን ከም ዝሰርሑ ኣረጋጊጾም። እቲ ኣጋጣሚ ብባህላውን ስነ ጥበባውን መሰናድኦታት ዝተሰነየ ነይሩ። 6 ለካቲት ኣህጉራዊ መዓልቲ ኣይፋል ንኽሽቦ ጓል ኣንስተይቲ ብደረጃ ዞባን ንኡስ ዞባን እውን ከም ተዘከረት ወኪላት ኤሪና ሓቢሮም። ኣብ ዞባ ማእከል ቁጽሪ ወለንታውያን ለገስቲ ደም ብምዕባይ ቀረብ ደም ንምስሳን ብኣላይነት ሃገራዊ ባንክ ደምን ማሕበር ወለንታውያን ለገስቲ ደምን ኣብ ዝካየድ ዘሎ ጻዕሪ ትካላት ዝምስገን ኣበርክቶ ይገብራ ከም ዘለዋ ተገሊጹ። ኣብ ሃገራዊ ባንክ ደም ሓላፊ ኣገልግሎት ልግሲ ደም ኣቶ መሓሪ ኣብርሃም ነዚ ዝገለጸ፣ ኣባላት ሃገራዊ መወከሲ ሆስፒታል ኦሮታ፣ ኩባንያ ህንጻ ሰገንን ትካል ወተሃደራዊ ስፌት ክዳውንቲ ኣስመራን ካብ 2 ክሳብ 7 ለካቲት ብወለንትንኦም ደም ኣብ ዝለገስሉ እዋን እዩ። ኣብቲ ዝተጠቕሰ ዕለታት ኣባላት ሃገራዊ መወከሲ ሆስፒታል ኦሮታ 34፣ ኣባላት ኩባንያ ህንጻ ሰገን 55፣ ኣባላት ትካል ወተሃደራዊ ስፌት ክዳውንቲ ኣስመራ ድማ 140፣ ብድምር 229 ከረጺት ደም ለጊሶም። ኣባል ሃገራዊ ማሕበር ወለንታውያን ለገስቲ ደም ኣቶ ያሲን ዓብደላ ብወገኑ፣ ሳላቲ ምስ ኩለን ትካላት መንግስትን ካልኦት መሻርኽትን ተወሃሂድካ ዝሰላሰል ንጥፈታት፣ ቁጽሪ ወለንታውያን ለገስቲ እናወሰኸ ይመጽእ ከም ዘሎ ኣረዲኡ። ሓላፊ ፍርያት ትካል ስፌት ወታደራዊ ክዳውንቲ ኣስመራ ኮሎኔል ባዩ ዘመንፈስ ብወገኑ፣ እቲ ትካል ዕላማታት ሃገራዊ ባንክ ደምን ማሕበር ወለንታውያን ለገስቲ ደምን ምስማር ኣብ ዓመታዊ መደብ ስርሑ ሰሪዑ ይነጥፍ ከም ዘሎ ገሊጹ። ለገስቲ ንኤሪና ኣብ ዝሃብዎ ሓበሬታ፣ ኣብ ከምዚ ዝበለ ህይወት ምድሓን ዝካየድ ወለንታዊ መደብ ምስታፎም ሕልናዊ ዕግበት ከም ዝፈጠረሎም ብምሕባር፣ ኩሉ ዜጋ ክሳተፎ ኣዘኻኺሮም። ኣብ ንኡስ ዞባ ገለብ ህዝቢ ጉልበቱን ገንዘቡን ኣወሃሂዱ ኣብ መባእታን ማእከላይን ደረጃ ታብሊንጂ ሓድሽ ህንጻ ቤት ትምህርቲ ይሰርሕ ኣሎ። ኣብቲ ከባቢ ዝጸንሐ ጸገም ንምቅላል ኣቐዲሙ ኣብ 2025 ብመንግስቲ ሓሙሽተ ክፍልታት ዘለዎ ህንጻ ከም እተሰርሐ፣ ብደረጃ ኮም ድማ ተወሳኺ ሓሙሽተ ክፍልታት ይስራሕ ከም ዘሎ ወኪል ኤሪና ሓቢሩ። ምስ ብዝሒ ተሳታፍነት ሕጽረት ክፍልታት ኣጋጢሙ ምጽንሑ ዝጠቐሱ ወፋሮም፣ ህዝብን መንግስትን ዝወሰዶ ተበግሶታት ነቲ ጸገም ፍታሕ ከም ዘምጽኣሉ ኣብሪሆም። ኣመሓዳሪ ምምሕዳር ከባቢ ገለብ ሸኽ ዓሊ ብእምነት መባእታ ቤት ትምህርቲ ታብሊንጂ ብሰንኪ ብዝሒ ነበርትን ጻዕቂ ተምሃሮን ኣብ 2017 ካብ መባእታ ቤት ትምህርቲ ሓዳስ ኤርትራ ተፈልያ ስርሓ ከም ጀመረት ብምሕባር፣ ህዝቢ ንዝገብሮ ዘሎ ዕዙዝ ኣበርክቶ ኣመስጊኑ። ርእሰ መምህር መባእታን ማእከላይን ደረጃ ቤት ትምህርቲ ታብሊንጂ መምህር ሓምድ ዑመር ብግድኡ፣ እታ ቤት ትምህርቲ ኣብ 2017 ብ235 ተምሃሮ ስርሓ ከም ጀመረት፣ ኣብዚ እዋን እዚ ግና እቲ ቁጽሪ ኣስታት 1600 ስለ ዝበጽሐ፣ ነባሪ ፍታሕ ከምጽእ ዝኽእል ቀዋሚ ህንጻ ምስራሕ ኣብ መስርሕ ምምሃርን ምስትምሃርን እወታዊ ኣበርክቶ ከም ዝገብር ኣረዲኡ። ኣመሓዳሪ ንኡስ ዞባ ገለብ ኣቶ ዑስማን ኣድም ድማ፣ ሕጽረታት ንምምላእ ብምትሕብባር መንግስትን ህዝብን ተበግሶታት ክውሰድ ምጽንሑ ብምጥቃስ፣ ኣብ ዓመተ ትምህርቲ 2025-2026 ኣብ ታብልንጂ፣ ገርገርን ካሉቁን ናይ መባእታን ማእከላይን ደረጃ ከምኡውን መዋእለ ህጻናት ዘቃለለ ትካላት ትምህርቲ ከም እተሰርሓን ይስራሕ ከም ዘሎን ገሊጹ። ማሕበር መምሃራን ኤርትራ ጨንፈር ዞባ ማእከል ካብ 4 ክሳብ 6 ለካቲት ንልዕሊ 270 ኣባላቱ ኣብ ምድንፋዕ መስርሕ ምምሃርን ምስትምሃርን ዘተኮረ ስልጠና ወዲቡ። ሓላፊ እቲ ጨንፈር መምህር ዳንኤል መንግስተኣብ ኣብ ዘስምዖ ቃል፣ እቲ ኣብ ዓውድታት ትምህርቲ ስነ ቀመም፣ ኬሚስትርን ትግርኛን ዘተኮረ ስልጠና ቀንዲ ዕላምኡ መምሃራን ዝኽተልዎ ኣገባብ ኣመሃህራ ንምምእዛን ከም ዝኾነ ሓቢሩ። ኣብቲ ስልጠና ካብ ኩለን ናይ ካልኣይ ደረጃ ኣብያተ ትምህርቲ ዝተዋጽኡ 84 መምሃራን ስነ ቀመም፣ ከምኡውን ኣብ መባእታን ማእከላይን ደረጃ ቋንቋ ትግርኛ ዘምህሩ 188 መምሃራን ተሳቲፎም። ጸሓፊት ናይቲ ጨንፈር መምህር ሰናይት ዑቕባሚካኤል ብወገና፣ እቲ ስልጠና መቐጸልታ ናይቲ ማሕበር ሞያዊ ዓቕሚ ኣባላቱ ክብ ብምባል ኣብ መስርሕ ምምሃርን ምስትምሃርን ዝረአ ጸገማት ንምቅላል ንዘካይዶ ዘሎ ጻዕሪ ዘጉልሕ ምዃኑ ገሊጻ። ምምሕዳር ከተማ ናቕፋ ህዝቢ ኣብ ዝዕድጎም ሃለኽቲ ነገራት ጥንቃቐ ክገብር ዝጽውዕ ርክብ ኣካይዱ። ሓላፊ ልምዓት ከተማ ኣቶ ኢብራሂም መሓመድ ዓሊ ኣብ ዘመሓላለፎ መልእኽቲ፣ ናይ ተጠቃምነት ግዜኡ ዝሓለፈ ሃለኽቲ ኣብ ጥዕና ዘስዕቦ ሃስያ ከቢድ ስለ ዝኾነ፣ ነበርቲ ንዝዕድግዎ ንብረት ዕለቱ ከረጋግጹ፣ ትካላት ድማ ናይ ተጠቃምነት ግዜኡ ንዝሓለፈ ከወግዱ ኣዘኻኺሩ። ብዘይካዚ ኣቶ ኢብራሂም፣ ህዝቢ ካብ ተጠቃምነት ፌስታልን ካልእ ንከባቢ ዝብክል ነገራትን ክቑጠብ ብምትሕስሳብ ስጉምቲ ምውሳድ ከም ዝቕጽል ኣረዲኡ። ዝስዕብ ዜና ሃገራት ወጻኢ እዩ። ንምክትታልኩም ደጊመ ብኽብሪ ዕድም። ኣብ ዜናታት ወጻኢ፣ መንግስቲ ኣሜሪካ ቻይና ኣብ 2020 ምስጢራዊ ኒክለሳዊ ፈተነ ከም ዘካየደት ብወግዒ ከሲሱ። እዚ ክሲ እዚ ብምክትል ጸሓፊ ጉዳያት ወጻኢ ምቁጽጻር ኣጽዋር ኣሜሪካ ቶማስ ዲናኖ ኣብ ከተማ ጄኔቫ ስዊዘርላንድ ኣብ ዝተኻየደ ዋዕላ ምውጋድ ኣጽዋር እዩ ቀሪቡ። እቲ ኣሜሪካዊ በዓል ስልጣን ኣብ ዝሃቦ መግለጺ፣ ቻይና ሓያሎ ምስጢራዊ ኒክለሳዊ ፈተናታት ከም ዘካየደትን ተወሳኺ ፈተነታት ንምክያድ ትዳሎ ከም ዘላን ወቒሱ። ቻይና ነቲ ፈተነታት ካብ ኣህጉራውያን ተቖጻጸርትን ዓለምን ንምሕባእ ኣብ ትሕቲ መሬት ካብ ዝርከብ ብኣየር ዝመልአ ዓበይቲ ጎዳጉዲ በዓትታትን ከም ዘካየደቶ ብተወሳኺ ኣነጺሩ። እንተኾነ ቻይና ነዚ ብኣሜሪካ ዝቐረበላ ክሲ ናይ ሓሶት ትረኻ ክትብል ብትሪ ነጺጋቶ ኣላ። ብዘይካዚ ቻይና ብመሰረት ኣህጉራዊ ውዕሊ ምእጋድ ፈተነታት ኒክለሳዊ ኣጽዋር ንዝኣተወቶ መብጽዓ ከም እተኽብር ደጊማ ኣረጋጊጻ። ኣሜሪካ ነዚ ክሲ ትቐርብ ዘላ ቅድሚ 15 ዓመታት ምስ ሩስያ ዝኸተምኦ ንመጠን ዝውንንኦ ብዝሒ ኒክለሳዊ ርእሰ ኲናት ዝድርት ውዕል ብ5 ለካቲት ድሕሪ ምብቅዑ እዩ። እቲ ውዕል ንካልኦት ሃገራት ብቐንዱ ድማ ንቻይና ብዘሳትፍ ሓድሽን ዘመናውን ስምምዕ ክትካእ እዩ ፕረዚደንት ትራምፕ ዝጽውዕ ዘሎ። ብሰንኪ እቲ እናዓበየ ይመጽእ ዘሎ መደባት ምምዕባል ፈተነታትን ኒክለሳዊ ኣጽዋር ሩስያን ቻይናን፣ ፕረዚደንት ትራምፕ ድሕሪ 33 ዓመታት ንፈለማ እዋን ፈተነታት ኒክለሳዊ ኣጽዋር ዳግማይ ክጅመር ኣብ ወርሒ ጥቅምቲ 2025 ንቤት ጽሕፈት ምክልኻል ትእዛዝ ከም ዝሃበ ዝዝከር እዩ። ኣሜሪካ፣ ቻይናን ሩስያን ኣብ 1996 ኒክለሳዊ ፈተነታት ደው ንምባል ዝዓለመ ስምምዕ ከም ዝኸተማ ዝሕብሩ ጸብጻባት፣ ኣሜሪካ ኣብ 1992፣ ቻይናን ፈረንሳን ኣብ 1996፣ ሕብረት ሶቭየት ድማ ኣብ 1990 ንመወዳእታ ግዜ ፈተነ ኒክለሳዊ ኣጽዋር ከም ዘካየዳ ጸብጻባት ይሕብሩ። ፕረዚደንት ዶናልድ ትራምፕ ኣብ ልዕሊ እታው ፍርያት ህንዲ ወሲንዎ ዝጸንሐ ናይ 25 ሚእታዊት ተወሳኺ ቀረጽ ንምእላይ ትማሊ 6 ለካቲት ናይ ፈጻሚ ኣካል ትእዛዝ ከቲሙ። እቲ ካብ ሎሚ 7 ለካቲት ተግባራዊ ዝኸውን ስጉምቲ ኣካል ናይቲ ክልቲኤን ሃገራት ኣብ ዝሓለፈ ቀረባ መዓልታት ዝበጽሕኦ ሓድሽ ንግዳዊ ስምምዕ እዩ። በዚ መሰረት ኣሜሪካ ኣብ ልዕሊ እታው ፍርያት ህንዲ ክትከፍሎ ዝጸንሐት ናይ ሚእታዊት ተወሳኺ ቀረጽ ናብ 18 ሚእታዊት ጎዲሉ ኣሎ። ህንዲ ብወገና ካብ ሩስያ ብቐጥታን ተዘዋዋርን መንገዲ ከተካይዶ ዝጸንሐት ሸመተ ነዳዲ ከተቋርጾ፣ ከምኡውን ኣብ ውሽጢ 5 ዓመት 500 ቢልዮን ዶላር ዝግመት ነዳዲ፣ ጋዝን ነፈርትን ዝርከቦ ፍርያት ኣሜሪካ ክትገዝእ ቃል ኣትያ ኣላ። ምምሕዳር ፕረዚደንት ትራምፕ ኣብ ወርሒ ነሓሰ 2025 ከም መልሰ ግብሪ ናይቲ ህንዲ ካብ ሩስያ ክትገብሮ ዝጸንሐት ዕድጊ ነዳዲ ኣብ ልዕሊ እታው ፍርያት እታ ሃገር ኣጽኒዕዎ ንዝጸንሐ 25 ሚእታዊት ተወሳኺ ቀረጽ ናብ 50 ሚእታዊት ክብ ክብል ከም ዝወሰነ ዝዝከር እዩ። ብደረጃ ዓለም ብሃልኪ ነዳዲ ኣብ ሳልሳይ ደረጃ እትስራዕ ህንዲ ካብተን ነዳዲ ሩስያ ብልዑል መጠን ክሽምታ ዝጸንሓ ሃገራት ከም ዝኾነት ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ህንዲ ካብ ሩስያ ክትገብሮ ዝጸንሐት እታው ነዳዲ ንምትካእ ናብ ቨነዝወላ ከተቕንዕ ምዃና ተቓሊሑ። ደቡብ ኣፍሪቃን ቻይናን ትማሊ 6 ለካቲት ቁጠባዊ ዝምድነአን ንምድንፋዕ ሓድሽ ንግዳዊ ስምምዕ ተፈራሪመን። እቲ ስምምዕ ብሚኒስተር ንግድን ኢንዱስትሪን ደቡብ ኣፍሪቃ ባርክስ ታውን ሚኒስተር ንግዲ ቻይና ዋንግ ወንቱን ኣብ ከተማ ቤጂንግ ተኸቲሙ። እቲ ስምምዕ ኣብ ዓውድታት ንግዲ፣ ወፍሪ፣ ጸዓት፣ ዕደናን ቴክኖሎጂን ንዝካየድ ምትሕብባር ዘጠቓልል ኮይኑ፣ ምስ መትከላት ውድብ ንግዲ ዓለም ልምዓታዊ መደባት ክልቲኤን ሃገራትን ዝሰማማዕ ከም ዝኾነ ሚኒስትሪ ንግዲ ቻይና ኣፍሊጡ። ብመሰረት እቲ ስምምዕ፣ ቻይና ንሰደድ ፍርያት ደቡብ ኣፍሪቃ ናብ ዕዳጋታት ካብ ቀረጽ ናጻ ክትገብርን ኣብታ ሃገር እተካይዶ ወፍሪ ከተስፍሕን እያ። ነቲ ጉዳይ ብዝምልከት ኣብ መንጎ ክልቲኤን ሃገራት ዝካየድ ዝርርብ ኣብ መወዳእታ ወርሒ መጋቢት 2026 ክጅመር ትጽቢት ይግበር። ደቡብ ኣፍሪቃ ናብ ተበግሶ ናጻ ቀረጽ ቻይና ዝተጸንበረት መበል 33 ኣፍሪቃዊት ሃገር ኮይና ኣላ። ቻይና ብደረጃ ዓለም ዝዓበየት ንግዳዊት መሻርኽቲ ደቡብ ኣፍሪቃ ክትከውን ከላ፣ ደቡብ ኣፍሪቃ ብወገና ካብ ኣፍሪቃ ዝዓበየት ንግዳዊት መሻርኽቲ ቻይና ኮይና ትቕጽል ከም ዘላ ጸብጻባት ይሕብሩ። ኣብ ሰፊሕ ክፋል ሞሮኮ ንመዓልታት ዝወቕዕ ብርቱዕ ዝናብ ብዘስዓቦ ሓደጋ ዕልቕልቕ ልዕሊ 140 ሽሕ ሰባት ካብ ኣባይቶም ከም እተመዛበሉ ተሓቢሩ። ሚኒስትሪ ውሽጣዊ ጉዳያት እታ ሃገር ኣብ ዘውጽኦ መግለጺ፣ ሳዕቤናት ናይቲ ሓደጋ ንምንካይን ድሕነት ህዝቢ ንምርግጋጽን ግዝያዊ መዕቆብን ማእከላትን ብምውዳድ ንግዳያት ናይቲ ዕልቕልቕ ኣገዳሲ ሓገዛት ናይ ምቕራብ ስርሒት ይካየድ ከም ዘሎ ኣፍሊጡ። በቲ ሓደጋ ብኸቢድ ኣብ ዝተሃስየት ኣውራጃ ላራቸ ልዕሊ 110 ሽሕ ሰባት ናብ ውሑስ ቦታ ክግዕዙ ከም እተገደዱ እቲ ሚኒስትሪ ብተወሳኺ ሓቢሩ። ብዘይካዚ ብሰንኪ እቲ ዕልቕልቕ ኣብ ትሕተ ቅርጽን ሕርሻን ከቢድ ዕንወት ከም ዝወረደ ገሊጹ። እቲ ብርቱዕ ዝናብ ኣብ ዝመጽእ መዓልታት ከም ዝቕጽል ዝእምቱ ክኢላታት ሜትሮሎጂ፣ ተወሳኺ ሰብኣውን ንዋታውን ክሳራታት ክወርድ ከም ዝኽእል ኣጠንቂቖም ኣለዉ። መንግስቲ ሞሮኮ በቲ ሓደጋ ኣብ ዝተሃስየ ከባቢታት ህጹጽ ናይ እዋን ሓደጋ ድንጋጌ ኣዊጁ ኣሎ። ኤውሮጳዊ ሕብረት ትማሊ 6 ለካቲት ሓድሽ ዙርያ እገዳ ኣብ ልዕሊ ሩስያ ንምውሳን ኣሚሙ። እዚ ተኣሚሙ ዘሎ መበል 20 ምዃኑ ዝተገልጸ እገዳ ብቐንዱ ንጽላታት ጸዓትን ፋይናንስን ሩስያ ዕላማ ዝገበረ ከም ዝኾነ ፕረዚደንት ኮሚሽን ኤውሮጳዊ ሕብረት ኡርሱላ ቮን ደር ላየን ሓቢራ። ከም ኣካል ናይዚ እማመ፣ ኤውሮጳዊ ሕብረት ኣብ ምምልላስ ነዳዲ ዝነጥፋ 43 መራኽብን 20 ባንክታትን ሩስያ ንምእጋድ መደብ ከም ዘለዎ ተሓቢሩ። እዚ ሓድሽ እማመ ብ27 ኣባል ሃገራት ኤውሮጳዊ ሕብረት ኣብ ቀረባ ግዜ ከም ዝጸድቕ እዩ ዝግለጽ ዘሎ። ኲናት ዩክሬን ቅድሚ 4 ዓመታት ልክዕ ኣብዚ ወርሒ ለካቲት ካብ ዝጅምር፣ ኤውሮጳዊ ሕብረት ንጽላታት ጸዓት፣ ፋይናንስን ቴክኖሎጂን ሩስያ ዕላማ ዝገበረ 19 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። እቲ ሕብረት ኣብ ልዕሊ ሩስያ ብዘጽደቖ እገዳታት ትሪልዮናት ዶላራት ዝግመት ቁጠባዊ ክሳራታት ከም ዘጋጥም እዩ ዝግለጽ። ኣመሪካ ንጽላት ነዳዲ ኢራን ዒላማ ዝገበረ ሓድሽ እገዳ ከም ዘጽደቐት ኣፍሊጣ። እዚ ሓድሽ ስጉምቲ ኣብ ምጉዕዓዝን መሸጣን ፍርያት ነዳዲ ኢራን ዝነጥፋ 15 ትካላትን ክልተ ውልቀ ሰባትን ዘጠቓልል ኮይኑ፣ ዝተኣገዱ ወገናት ምስ ትካላት ኣመሪካ ንግዳዊ ንጥፈታት ከየካይዱ ዝዓግትን ንዋዮም ዘደስክልን ምዃኑ ቤት ጽሕፈት ግምጃ ኣሜሪካ ኣፍሊጡ ኣሎ። ኣሜሪካ ነዚ ሓድሽ እገዳ ኣብ ልዕሊ ኢራን ተጽድቕ ዘላ፣ ኣብ መንጎ ክልቲኤን ሃገራት ኣብ ከተማ መስቀጥ ዖማን ዝተኻየደ ዘይቀጥታዊ ዝርርብ ድሕሪ ምዝዛሙ እዩ። ኣሜሪካ ኣብ ልዕሊ ኢራን እገዳ ከተጽድቕ ናይ ፈለማ ከም ዘይኮነ ዝሕብሩ ጸብጻባት፣ እቲ ስጉምቲ ኣብ ልዕሊ ቁጠባ እታ ሃገር ኣሉታዊ ሳዕቤናት የኸትል ከም ዘሎ የረድኡ። ብዘይካዚ፣ እቲ እገዳ ኣብ መንጎ ክልቲኤን ሃገራት ተኸሲቱ ዘሎ ወጥሪ ንምህዳእ ንዝካየድ ዘሎ ዲፕሎማሲያዊ ጻዕሪ ብኣሉታ ዝጸሉ ከም ዝኾኑ እዮም ምስቲ ጉዳይ ቅርበት ዘለዎም ወገናት ዝሕብሩ። ኣመሪካን ኣርጀንቲናን ትማሊ 6 ለካቲት ኣብ ንግድን ወፍርን ዘተኮረ ስምምዕ ከቲመን። እቲ ስምምዕ ብወኪል ጸሓፊ ንግዲ ኣሜሪካ ጄምሰን ግሪልን ሚኒስተር ጉዳያት ወጻኢ ኣርጀንቲና ፓውሎ ክሩኖን ኣብ ከተማ ዋሽንግተን ተኸቲሙ። እቲ ስምምዕ ኣብ ምውሓስ ሰንሰለት ቀረብ ብርቂ ማዕድናት ከምኡውን ምስፋሕ ክልተኣዊ ንግዳዊ ምልውዋጥ ብሓፈሻ ስጋ ከብትን ፍርያት ሕርሻን ድማ ብቐንዱ ዘተኮረ እዩ። ብዘይካዚ ከም ኣካል ናይቲ ስምምዕ ክልቲአን ሃገራት ኣብ ልዕሊ እቶም ፍርያት ሓድሕደን ወሲነንኦ ዝጸንሓ ተወሳኺ ቀረጽ ከም ዘወግዳ ተፈሊጡ ኣሎ። እዚ ስምምዕ ኣብ መንጎ ክልቲአን ሃገራት ንዘሎ ኣብ ንጹር ሕግታት ኣህጉራዊ ንግዲ ዝተመርኮሰ ስትራቴጂካዊ ዝምድና ዘደልድል ምዃኑ ቤት ጽሕፈት ፕረዚደንት ኣርጀንቲና ኣብ ዘውጽኦ መግለጺ ሓቢሩ። ሚኒስተር ጉዳያት ወጻኢ ኣርጀንቲና ፓውሎ ክሩኖ ኣብ ማሕበራዊ መራኸቢታት ኣብ ዘርግሖ ጽሑፍ፣ እቲ ስምምዕ ንተበጻሕነት ፍርያት ኣርጀንቲና ናብ ዕዳጋታት ኣሜሪካ ዘስፍሕ፣ ወፍሪ ዘተባብዕን ዕድል ስራሕ ዝፈጥርን ከም ዝኾነ ገሊጹ። ይኹን እምበር እቲ ስምምዕ ተግባራዊ ንክኸውን ብኮንግረስ ኣርጀንቲና ክጸድቕ ኣለዎ። ናይ መወዳእታ ዜና። ፈረንሳን ካናዳን ትማሊ 6 ለካቲት ኣብ ደሴት ግሪንላንድ ብወግዒ ቤት ጽሕፈት ቆንስል ከፊተን። እቲ ስጉምቲ ኣብቲ ስትራቴጂካዊ ኣገዳስነት ዘለዎ ዞባ ኣርክቲክ ህላወ ሃገራቶም ንምርግጋጽን ልኡላውነት ግዝኣታዊ ሓድነት ደሴት ግሪንላንድ ንምድጋፍን ዝዓለመ ከም ዝኾነ ሰበ ስልጣን ክልቲአን ሃገራት ኣፍሊጦም። በዚ ድማ ፈረንሳን ካናዳን ካብተን ኣብ ደሴት ግሪንላንድ ቀዋሚ ዲፕሎማሲያዊ ህላወ ዘለወን ውሑዳት ሃገራት ክኾና በቒዐን ኣለዋ። እዚ ምዕባለታት እዚ ዝኽሰት ዘሎ ፕረዚደንት ትራምፕ ኣሜሪካ ንደሴት ግሪንላንድ ጸጥታውን ናይ ምክልኻልን ረብሓታት ከም እትደልያን ንምውናና ብዝለዓለ ከም ትሰርሕን ኣብ ዝግለጸሉ ዘሎ እዋን እዩ። ይኹን እምበር ፈረንሳን ካናዳን ዝርከበን ሓያሎ ሃገራት ምዕራብ ነቲ ፕረዚደንት ዶናልድ ትራምፕ ነታ ደሴት ኣብ ትሕቲ ግዝኣት ኣሜሪካ ክትኣቱ ንዝገብሮ ዘሎ ምንቅስቓሳት ክቃወምኦ ጸኒሐን ኣለዋ። ኣሜሪካን ኣይስላንድን ኣብ ደሴት ግሪንላንድ ቀዋሚ ዲፕሎማሲያዊ ተልእኾ ዝጸንሐን እንኮ ሃገራት እየን። ዜና ንምዝዛም ኣርእስቲ ክንደግም። ጽምብል መበል 36 ዝኽሪ ስርሒት ፈንቅል ካብ 13 ክሳብ 15 ለካቲት ክካየድ እዩ። ኣህጉራዊ መዓልቲ ኣይፋል ንክሽቦ ብደረጃ ሃገር ኣብ ንኡስ ዞባ ጎኘ ተዘኪራ። ትሕዝቶ ሃገራዊ ባንክ ደም ንምስሳን ኣብ ዞባ ማእከል ዝርከባ ትካላት ዝምስገን ኣበርክቶ ይገብራ ኣለዋ። መንግስቲ ኣሜሪካ ቻይና ኣብ 2020 ምስጢራዊ ኒክለሳዊ ፈተነ ከም ዘካየደት ብወግዒ ከሲሱ። ፕረዚደንት ትራምፕ ኣብ ልዕሊ ህንዲ ወሲንዎ ዝጸንሐ ተወሳኺ ቀረጽ ንምእላይ ናይ ፈጻሚ ኣካል ትእዛዝ ከቲሙ። ደቡብ ኣፍሪቃን ቻይናን ቁጠባዊ ዝምድንአን ንምድንፋዕ ሓድሽ ንግዳዊ ስምምዕ ተፈራሪመን። ንሰዓት ዝተዳለወ ዜና ተዛዚሙ ኣሎ። ምስ ተርፉ መደባትና ንሓድገኩም። ብወገነይ ሰናይ ምሸት።